ሰላም ኣምላኽና ዓኹም ይኹን ክቡራት ኣሕዋትን ኣሓትን ጸጋ ጎይታና ኢየሱስ ክርስቶስ ንኣኻትኩም ይኹን ሎማዓንቲ እንሪኦኻ ካብቲ ዝሓለፈ ዝቐጸለ ምዕራፍ 5 ትንቢት ዳንኤል ኢና ነጽንዕ ዘለና ትንቢት ዳንኤል ክነጽንዕ ከለና ኣነ ንስኹምን ካብዚ እንርድኦ ብዛዕባ ናይ ባቢሎን እዩ እዛ ባቢሎን ድብል ቃል ሕንፍሽፍሽ ወይ ከዓ ናይ ሃይማኖት ድርጅት ዝኾነ ኣምልኾ ዝነበረ እያ ኩሉ ግዜ ገለገለ ሰባት ባቢሎን ዓለም ማለት ኢሎም እዮም ከለው ሸለድብሎ ንሱ ግን ኣይኮነን ባቢሎን ኣብ ትንቢት ዳንኤል ከም ዘንበብናዮ ዝሓለፈ ወይ ከም ዝረኣናዮ ኣምልኾ ከም ዘለዋ ፖለቲካን ሃይማኖትን ዝተሓዋወሰ ናይ ሃይማኖት ድርጅት ምዃና ካብ ትንቢት ዳንኤል ተረዲእና ኣለና ማለት እዩ ነታ ኣብ ትንቢት ዳንኤል ኣብ ራእይ ዮሐንስ ምዕራፍ 17 ባቢሎን ዝብል ቃል እዛ መንፈሳዊት ባቢሎን ንዓ ንኽንፈልጣ መጀመርያ ኣብ ትንቢት ዳንኤል ደሎ ብዛዕባ ናይ ባቢሎን ክንፈልጥ ብጣዕሚ ኣዝዩ ንዓይን ንዓኻትኩም ንእምነትና ንጽንዓትናን ወሳኒ ስለ ዘሎ ከነጽንዖ ብጣዕሚ ኣገዳስነት ኣለዎ እሞ እግዚአብሔር ክገልጸልና እግዚአብሔር ናብ ኩሉ ሓቂ ዘበለ ክመርሓና ጸሎት ጌርና ክንጅምር ኢና ኣቦ ዘለዓለም ኩሉ ዝከኣለካ እግዚአብሔር ኣቦ ነመስግነካ ንባርከካ ኣለና ኖ ብዘላ ምድሪ ተገሪማ ድሕርቲ ኣራዊት ሰዓበት ዝብል ቃል ኣሎ ብባቢሎን ከይንዳናገር ከይንስሕት ሓደ ኳ ከይስሕት ሓደ ኳ ከይዳናገር ድብል ቃል ኣለካ እሞ እግዚአብሔር ንቃል ካብ ልብና ክትውቅጦ ከምቲ ቃልካ እውን ክንነብር ካብ ኩሉ ስሕተት ዘበለ ክትሕልወና ንልምነካ ኣለና ብስም ወድኻ ኢየሱስ ክርስቶስ ኣሜን ክቡራት ኣሕዋት ኣብ ትንቢት ዳንኤል ምዕራፍ 5 ከነንብብ ከለና ናይ መወዳእታ ውድቀት ናይ ባቢሎን እዩ ባቢሎን መጀመርያ ኣብ ትንቢት ዳንኤል ምዕራፍ 3 ከም ዘጽንዓናዮ ንብሙሉእቲ ዳንኤል ዝነገሮ ንስኻ እቲ ርእሲ ወርቂ ኻይድዎ ነይሩ እሱ ግን እንታይ ገይርዎ ነይሩ ንብሙሉእ ወርቂ ገይርዎ ስለዚ ባቢሎን ኣይተሓልፍንያን ኣይትወድቕንያ ድብል መልእኽቲ እዩ ዘመሓላልፍ ነይሩ ነብኮናጾር ነገር ግን ቃል እግዚአብሔር ከይተፈጸመ ስለ ዘይተርፍ ብኹነታት ይኹን ብድኾነ ይኹን ሸቱ ከይወቕዐ ደው ክብል ስለ ዘይክል ሕጂ ኣብ ትንቢት ዳንኤል ምዕራፍ 5 ከነንብብ ከለና ናይ መወዳእታ ባቢሎን ክትሰዓር ከላ ኢና ንርኢ ማለት እዩ ኣብቲ ትንቢት ዳንኤል ምዕራፍ 4 ግን ጊዜያዊ ዝኾነ ውድቀት ናይ ባቢሎን ኣጓኒፍ ነይሩ ነብኮናጾር 7 ዓመት ዝኣክል ካብቲ ቤተ መንግስቲ ተሰይጉ ከም እንስሳ ኮይኑ ሳዕሪ ይበልዕ ነይሩ ጠሊ ኣብ ልዕሊኡ ይዘንቦ ነይሩ እጂ ግን ኣብዚ ግን ወድወዱ ንነብኮናጾር ኣብ ስልጣን ኣብ ዝመጸሉ ጊዜ ንሱ እንታይ ከም ዝገበረሞ ናይ መወዳእታኻ ታ መንግስቱ ከም ዝተሓደገት ንሜዶን ፋርስ ከም ዝተወሃበት ኢና ኣብዚ እንሪኦ ካብዚ እንመሃሮ ነገር ከንታይ እዩ ብዛዕባ ሕጂ ዘለናዮ ምስሊ ናይ ባቢሎን እንታይ ንርዳእ እንተላኢልና ባቢሎን ማእከል ናይ ኣምልኾ ጣዖት ምዃና ካብዝኻ ክንርዳእ ንኽእል ኢና እስኪ ንጉስ ቤልሻፅር ንሽሕ መኳንቱን ዓብይ ምሳሕ ገበረሎም ይብለና ትንቢት ዳንኤል 5 ፍቅድ 1 ኣብ ቅድሚቶም ሽሕ ድማ ወይኒ ይሰቲ ነበረ ቤልሻፅር ሰኺሩ ንጉስን መኳንቱን ኣንስቱን ዕቁባቱን ብኡምእንቲ ክሰትዩ ነቲ ኣቦ ነብከናጾር ካብ መቅደስ ኢየሩሳሌም ዝወሰዱ ኣቑሑ ወርቅን ብሩርን ከምጽእዎ ኣዘዘ ሕጂ ኣብ ትንቢት ዳንኤል ምዕራፍ 1 እንታይ ርኢና ነርና ኣብ ሲንኣር ኣብቲ ናይ ኣምላኹ ኣብኡ ከም ዘቐመጦ ነብከናጾር ኣብ ሓጉኡ ንቤልሻፅር ማለት እዩ እንታይ ገይርዎ ነይሩ ካብ ኢየሩሳሌም ኣምጽኡ ኣብቲ ናይ ኣምላኹ ቤት መዝገብ ኣብኡ ከም ዘቐመጦ ኢና ንርኢ እምበር ነብከናጾር ንበዓሉ ወይ ብኡ ክሰቲ ወይ ከዓ ብኡ ክሰክር ኣይንሪእን ኢና እዚ ግን ፍልይ ዝበለ ካብ ናይ ኣቦ እኳ ክመሃር ዝግብኦ እዩ ነይሩ ግን ኣይተመሃረን ምስ ሰኸረ እዩ ዝብለና መቸም ድሕሪ ሰኺርካ ዘይንቡር ኢኻ ትገብር ማለት እዩ ምስ ሰኸረ እንታይ ገይሩ ማለት እዩ ነቲ ኣቦ ነብከናጾር ካብ መቅደስ ኢየሩሳሌም ዝወሰዶ ኣቑሑ ንዋይ ናይ ቤተ መቅደስ ብኡ ገይሩ እንታይ ክገብር ጀሚሩ ክሰቲ ክሰክር እሞኻ ብኡ ገይሩ እናሰተየ ከሎ እንታይ ገብር ነይሩ ነቲ ብኣእዳው ደቂ ሰባት ዝተሰርሑ ኣማልኽቲ ናይ ዕንጨትን ብሩርን ኣስራዝን ንዖም ክውድሶም ጀሚሩ ኣብቲ ፍቅዲ ናይ 4 ክንርኢ ከለና ማለት ሽዑ ነቲ ካብቲ ኣብ ኢየሩሳሌም ዝነበረ መቅደስ ቤት ኣምላኽ ዝወሰዱ ኣቑሑ ወርቂ ኣምጽእዎ ነቲ ንጉስ መኳንትን ኣንስቱን ዕቁባትን ብኡ ገይሮም ሰተዩ
ወይንና ሰቶይነቶም በወርቅን ብሩርን አስራዝን በሐፂን ዕንጨትን በእምነን እተገበረ አማልክቶም ወደሱ ይብለና ማለት እዩ ባቢሎን ማእከል ናይ አምልኾ ጣዖትያ ብዙሕ ጣዖታት እዩ ነይርዋ ኣብ ባቢሎን 53 ዝኣኽሉ ዓበይቲ መቅደሳት ኣሎ ነይሮማ ካልኦት ናእሽቱ መቅደሳት ካ ከባቢ 955 ዳርጋ ብድኸድካዮ ጎደናሲ መቅደስ ትረክብ ማለት እዩ ኣብ ነፍሲ ወከፎም ካ ኣማልኽቲ ኣለዉ ዝተፈላለዩ ዓይነት ኣማልኽቲ 955 ናእሽቱ ኣማልኽቲ ወይ ከዓ ናእሽቱ ቤተ መቅደሳት ነይርዎ መሰውኢ ካ 384 ዝኣኽሉ ካ መሰዊታት ነይርዋ ማለት እዩ ስለዚ ብዙሓት ኣማልኽቲ እያ ነይራ ሓፈሻዊ ኣብ ዓለም ሙሉእ ማእከል ናይ ኣምልኾ ጣዖት እያ ነይራ እጂ እዚ ስለ ዝነበረ ነቶም ደምልኽዎም ዝነበሩ ብዕንጨይቲ ዝተሰርሑ ገሊኦም ብእምኒ ብወርቂ ዝተሰርሑ እዮም ነይሮም ማርሞታት ንዖም እዮም ፍግም ኢሎም ዝሰግዱሎም ነይሮም ሕጂ ኸ ባቢሎን እዛ ሕጂ ዘላ መንፈሳዊት ባቢሎን ከ ብተግባር ኣዳው ብተሰርሑ ኣማልኽቲ ኣለዋ ዶ እንተዳኢልና ብዙሓት ኣለዋ ገሊኦም ዝረአዩ ገሊኦም ከዓ ዘይረአዩ ማለት እዩ ኣማልኽቲ ክበሃል ከሎ ካብዚ ሕጂ ኣነ ንስኹም እንመሃሮ ሓደ ዓብ ነገር ኣሎ ኣማልኽቲ ክበሃል ከሎ ሓደ ሰብ ኣምልኾ ጣዖት እዩ ዝሰግድ ንጣዖት እዩ ዝሰግድ ክትብሎ ከለኻ ድርአ ክኸውን ይኽእል ዘይረአ እውን ክኸውን ይኽእል ምስ ኣምልኾ ምትሓዝ ዘለዎ ማለት እዩ ሕጂ ጣዖት ማለት ኣብ ልቢ እግዚኣብሔር ኣምላኽ ዘየለ ሓሳብ ትእዛዝ እግዚኣብሔር ዘይኮነ ፍቃድ ናይ እግዚኣብሔር ዘይኮነ ንስኻ ክትገብር ከለኻ ንዑ ገዲፍካ ካልእ እንታይ ትገብር ኣለኻ ማለት እዩ ተምልኻ ኣለኻ ማለት እዩ ትሰግደሉ ኣለኻ ማለት እዩ ሞ ኣብ ዓለምና ሕጂ ብዙሓት ኣማልኽቲ ጣዖታት ኣለዉ ዝረአዩን ዘይረአዩን ማለት እዩ እዚ ኣምልኾ ጣዖታት እንታይ ማለት እዩ ተራኢልና ሓፈሻዊ ብኣእዳው ደቂ ሰባት ዝተገበሩ ምስ ኣምልኾ ማች ክትገብሮም ከለኻ ምስ ኣምልኾ ከተተሓሕዞ ከለኻ እዚ ኣምልኾ ጣዖት ይበሃል ድርአን ደይርአን ነገራት ማለት እዩ ኣብ መዝሙር ዳዊት 115 ከነንብብ ከለና ኣብኡ ብተግባር ኣዳው ዝተሰርሑ ኣማልኽቲ ከም ዘለዉ ሕጂ እውን ኣብ ዓለምና ብዙሕ ነገራት ኣሎ ብተግባር ኣዳው ዝተመሃዙ ንሕና ከም ኣምላኽ ወይ ካብ ምስ ናይ ኣምልኾ እንዳተሓዝና ንገብሮም ነገራት ከም ዘለዉ ካብዚ ኣነ ንስኹምን ክንመሃር ንኽእል ኢና ማለት እዩ 115 ፍቕዲ 4 ከነንብብ ኢና ጣዖታት ኢድ ሰብ ዝገበርዎም ብሩርን ወርቅን እዩ ጣዖታት ማለት ብኣእዳው ሰባት ዝተሰርሑ ብእግዚአብሔር ዘይኮነስ ብሓሳብ ናይ ሰባት በኣዳው ናይ ደቂ ሰባት ዝተሰርሑ እዚኣቶም ጣዖታት ኢልና ንፅውዖም ምኻ ዝሰግዱሎም ዘምልኽዎም እንተደኣ ኮይኖም ማለት እዩ ሕጂ ምስ ኣምልኾ ምትሓሓዝ ኣሎ ኣብ ትንቢት ኢሳያስ 2:8 ከዓ ክንከይድ ከለና ትንቢት ኢሳያስ 2:8 እውን ተመሳሳሊ ዝኾነ ኢና ንርኢ ሃገሮም ድማ ጣዖታት ምሉእ እዩ ንግብሪ ኣዳዎም ነቲ ኣጻብዕ ዝገበሮ ይሰግዱሉ ሕጂ እንታይ ለነረ ዝረአን ዘይረአን ጣዖታት ኣሎ ብሰባት ዝተመሃዘ ብሰባት ኣብ ሓሳብ ወይ ከዓ ከምዚ ንግበር እዚኣ ከምዚ ክንገብራ ኣለና ኢልካ ከም ኣምልኾ ክትሪኣ ከለኻ እዚ ሓደ ኣምልኾ ጣዖት ምዃኑ እውን ክንፈልጥ ይግባአና ኣብ ማቴዎስ 15:9 ክንከይድ ከለና ትእዛዛት ሰብ እናመሃሩሲ ንኾንቲዮም ልኹንለው ኢሉ ማለት እዩ ትእዛዛት ሰብ እናመሃሩሲ ንኾንቲዮም ልኹንለው ሕጂ ትእዛዝ ናይ ሰብ ኣለዋ ዶ ባቢሎን እንተዳ ኢልና ከም ኣምልኾ ተራእያ ሕጂ ንኣብነት እንታይ ኣሎ እግዚኣብሔር ኣምላኽ በታ ሻብዓይቲ መዓልቲ ባረኻን ቀደሳን ኢሎ ነታ ሻብዓይቲ መዓልቲ ባረኻን ቀደሳን 6 መዓልቲ ዕየ ኩሉ ተግባርካ ግበር እታ ሻብዓይቲ መዓልቲ ግና ናይ እግዚአብሔር ኣምላኽካ ሰንበት እያ ኢሎ ማለት ናይ እግዚአብሔር ኣምላኽካ ሰንበት ሕጂ እዛ ሰንበት እዚኣ ኣብ ልቢ እግዚአብሔር ኣላ ኣብ ልቢ ክርስቶስ ኣላ
ባዕሉ ስለዚ ኣዘዛ ኣብ ልቢ ክርስቶስ ኣላ ብሰብ ዝተመሃዘት ብሰብ ዝተሰርሐት ከም ኣምልኾ መዓልቲ ተቆፂራ ኣብ ዓለም ሙሉእ ህቡብነት ዝረኸበት መዓልቲ ኣየነይትላ እንተራእልና እዛ ቀዳመይቲ መዓልቲ ሳንደይ ተባሂላ ትፅዋዕ ክሳብ ሕጂ ሳንደይ ተባሂላ ምፅዋዓ ከማን ኣረማውያን እዞም ባቢሎናውያን ዘምልኹላ ዝነበሩ መዓልቲ ኣብዚ መቅደሶም ብሳንደይ ኣምልኾ ዝገብሩ ዝነበሩ ፀሓይ ክትወፅእ ከላ ናብ ጎቦታት ደይቦም ንፀሓይ ዘመስግኑ ዝነበሩ ባቢሎናውያን ልክዕ ሕጂ እውን ኣብ ዘመንና እታ መዓልቲ እቲኣ ከም ሰንበት ተቆፂራ መዓልቲ ኣምልኾ ይግበር ቤተክርስትያናት ይኽፈት እዚ ሲ ኣብ ልቢ ክርስቶስ ኣሎ ዶ የለን እግዚአብሔር ነተቀዳመይቲ መዓልቲ ዝፈጠራ ናይ ስራሕ መዓልቲ ኢሉ ዳ ፈጢርዋ እምበር ናይ ኣምልኾ መዓልቲ ክትከውን ኢሉ ከም ዝፈጠራ ኣብ ልቢ ክርስቶስ የለን ኮማ ዓይነት የለን ሓሳብ ናይ ክርስቶስ ኣይኮነ ስለዚ እዚ እውን ንባዕላ ሓንቲ ጣዖት እያ ሳንደይ መዓልቲ ኣምልኾ ምግባር ሓደ ካብቲ ኣብ ዓለምና ዘሎ ዝዓበየ ጣዖት እዩ ባቢሎን ጣዖት ኣሎ ብዘላ ዓለም ተገሪማ ደድሕርቲ ኣራዊት ከደት ክብለና ከሎ እዚ እዩ በቲ ናይ ፀረ ክርስቶስ ዝወፀ ሓሳብ በቲ ናይ ፀረ ክርስቶስ ዝወፀ ቅዲ ወይ ከዓ ፕላን ዓለም ክትከይድ ከላ እዚ ሓደ ዓቢ ኣምልኾ ጣዖት ማለት እዩ ኣምልኾ ጣዖት ማለት ብሰብ ዝተሰረ ብሰብ ዝተመሃዘ እዛ መዓልቲ እዚኣ መዓልቲ ኣምልኾ ንግበራ እዛ መዓልቲ እዚኣ ኣይንስራሕ ቤተክርስትያን ክንመፅእ ኣለና ኢልካ መጽሓፍ ቅዱሳዊ ዘይፈቀዶ ክርስቶስ ዘይፈቀዶ ዘይበሎ ክንገብር ከለና እግዚአብሔር እንታይ ኢሉና ተዳይልና እታ ሻባዓይቲ መዓልቲ ግና ንቅዱስ ኣኼባ ትእከቡላ መዓልቲ ትኹን ንሳ ኣብ ኩሉ ትነብሩሉ መዓልቲ ዕረፍቲ ሰንበት እያ ዝበለና ኣብ ዘሌዋውያን 23:3 ኣብ ኸይድና ከነንብብ ንኽእልና ስለዚ እዚ ቤልሻፀር ብእምንን ዕንጨይትን ኣስራዝን ወርቅን ዝተሰርሑ ክሰግድ ከሎ ሕጂ እውን ባቢሎን ገለገለ ብከምዚ ድሰግዱ ኣለዉ ገለገለኻ እዚ ዝርአ ነገር እኳ እንተዘይኮነ ብኣእዳው ሰባት ዝተሰርሐን ብትእዛዛት ናይ ሰብ ዝተገበረን ዘይርአ ነገራትን ዘጠቃልል ኣምልኾ ጣዖት ከም ዘለዋ ክንፈልጥ ይግባአና ሓፈሻዊ ኣምልኾ ጣዖት ማለት እንታይ ማለት እዩ ኣንጻር እግዚአብሔር ምኻር ማለት እዩ ኣንጻር ሓሳብ ናይ እግዚአብሔር ምኻር ማለት እዩ ስለዚ ሳንደይ ኣብ ዓለምና ሓደቲ ዝዓበየ ጣዖት ኮይኑሎ ሕጂ ማለት እዩ ዝዓበየ ጣዖት ናይ ዓለምና ኮይኑሎ ምክንያቱ ኣብ ልቢ እግዚአብሔር ስለ ዘየላ እዛ መዓልቲ እዚኣ ናይ ኣረማውያን ጣዖት ዝነበረት ሕጂ እውን ስቲል ከምኡ ኢላ ትቕፅል ደላ ሽማ ከማን ኣይቀየረትን ማለት እዩ ሕጂ እቲ ንጉስ ነቶም ኣስማኛት ከለዳውያን ቆፀርትን ከዋኸብትን ከእትዎም ዓዊሉ ጨደረ ሕጂ ኣብዚ ከነስተውዕሎ ዝግባአና እንታይ ኢልና ነርና ባቢሎን ማእከል ናይ ኣምልኾ ጣዖት እያ ናይ ዝኾነ ይኹን ማእከል መበገሲ ማለት እዩ መበገሲ ናይ ኣምልኾ ጣዖት ማእከል እያ ሕጂ እውን እዛ መንፈሳዊት ባቢሎን ከምያ ካልእ እንታይ ኣለዋ እንተራእልና ኣብዝኻ ኣስማተኛትን ጠንቆልትን ኣለዋ ባቢሎን ሕጂ እውን እንሪኦ ኣብ ዓለምና ብዙሓት ነቢያት ሓሰውቲ ዝበሃሉ ጠንቆልቲ ኣለው ክትምርዖኻ ክትሳገሪኻ ክትገይድኻ ገንዘብ ክመፀካይ ክትህብትሚኻ እናበሉ ድጥንቁሉ ነቢያት ጠንቋሎ ኣብ ዓለምና ኣለው እዚኣቶም ልክዕ ከምቲ ኣብ ትንቢት ዳንኤል ምዕራፍ 5 ዝነበሩ ልክዕ ንሳቶም እዮም ሕጂ እቶም ነገስታት ዲኹም ነቡከደነፆር ናብቶም ጠንቆልትን ባቢሎናውያን ከለዳውያን ናብቶም ጥበበኛት እዩ ድኸይድ ነይሩ እዚኻ ወድወዱኻ ልክዕ ሓደ ነገር ምስ ኮነ ንዓኣቶም እዩ ዝደልዮም ነይሩ ማለት እዩ ገለ ነገር ተኮይኑ ነብኣቶም እዩ ድኸይድ ማለት እዩ ሕጂ ድሓር እናሰተዩ እናበልዑ ከለው እንታይ ርኡ ቤልሻፀር ተራእልና ፍታ ፍቅዲ 5 በታ ሰዓት ኣብ ትልቁሎ መንደቅ ኣዳራሽ ንጉስ ኣብ መልፀልቲ ቀዋሚ ቀንዴል ወይ ኣጻብዕ ኢድ ሰብ ወፀት صحفن እቲ ንጉስ ድማ ነታ ተጻሕፈት ኢድ ረኣያ ሽዕቱ ንጉስ
قوصو تلوطه حساباتو خاچنقو جماوتون حقون دما لحلحه ابراخو نحاد حدو توقاقع لنا اتو نغس نتوم اسمنيات كلدوين قصرتي كواقبتن كاتووم عويلو چدره نغس نتوم طيبان بابيلون زخونو نزا صحفه ازيا زنببان ترجمه زنغرن قي حريك كلبسو در ورقي كاسر ابتا منغستي دما سالساي غزاي كخون يلو ملسه حجي بابيلون نبيات غوين تدايلنا ناب እግዚአብሔር አይኮነትን ተሐተት ገለ ነገር ተኮይና ባቢሎን ናብ ጠንቆልቲ ናብቶም ጥበበኛት ናብቶም ምሁራት ያተወከል ስለዚህ ትውክልታ ኣብ እግዚአብሔር አይነበረን ከመሰረቱ ኣብ እግዚአብሔር አይነበረትን ንሕና አነ ንስኹምን ካብ ባቢሎን ውጹን ተፈለይን ክብለና ከሎ ካብ ማእከሎም ውጹን ተፈለይን ክብለና ከሎ ኣብ ራእይ ዮሐንስ 18:4 حتياتا كسع السماي تصفصف همو اتم حزبي كابت معاتا منطقه تكافلوسي كاب اوصون تفولين نحنا كاب بابيلون كمينا خنوص كاب بابيلون موصا مالتاي مالتي كاب سحته تمرتنا اي بابيلون كاب مدنغار تمرتنا اي بابيلون سي تفولي دبلنا دلنبر ناب دبري كنكيد مالتاي كونن ወይ ከአብ በረኻ በይና እንቀመጥ ማለት አይኮነን ስለዚህ ባቢሎን እንተ ያለዋ ጠንቆልቲ ጥበበኛት ምሁራት ዝባሃሉ አለዋ አቡያ ተወከል ዝኾነ ነገር ጸገም ሽግር እንድሕር መጽዋ ወይ ከአ ሕቶ ዝኾነ ነገር ናውያ ትኸይድ ሎምኻ ዓለምና ትሪዋ ኣለኹም ብዙሓት ክርስቲያናት ከይተረፉ ካብ ሃገር ናብ ሃገር ይኸዱ ከይዶም ነቶም ነቢያት ጠንቋሎ እንታይ ክገብር ይብሉ እንታይ ክገብር ንአሜሪካ ክኸይዶ ወላስ ክተርፍ ናብ አውሮፓ ክኸይዶ ወላስ ክተርፍ ናብ ባሕሪ ሊብያ ክኸይዶ ወላስ ክተርፍ ኢሎም ይሓትዎ ሰብ نأملاخو دا يحاتت مبر ننبيات دو يحاتت مخا مسوخا ازده يبحال جنزب اندا خفلكا سلازي ازنا جرازي اباينا بخاتكم انت دا حاليو كاب حجة حيزنا نحنا خنقرفو يقبقنا مالتيو زيابهير نابي كم نخيد انتاي كم نقبر نابي اتحاسبنا انتاي كخون كم زقبقو زيابهير نعخاتكم بكلنا خزاربنا يخيلي منفس قدس مس نصلي مالتي اب املاك كلوكل يغبانا كمتي دانيال صليو غدايو زفتحو نحنا خا صلوت غيرنا دا غداينا نفتح ينبر نابتم طبهنيات نابتم طنقلتي نابتم نبيات هنا زبلو اي تخيدو نابم كنكيد اي غبانا مالتي سلازي السمنا عنا طنقلتي طاوت خوننا لو سن بعلو طاوتي أبسب زوكل رجوم يلو أم نبي يخون أباستر يخون قداي كتا أنا أملاك نجري جبان دخونا نجر ساقم مقباني فني كتسلي جبان تسلين أو زيابير يقرب بدحري بخمين عايكم اللي سلي أي فلتن زيابير بزح من قدتات الله أب إبراهيم معرف حد انتهي أملاك قدم نبوتاتنا ببزح سعن ببزح من قدن تزاربهم لنا زيابير بزح من قدتات الله نعين نعخاتكم من كم اللي سلنا سلازي بابيلون انتي اتقبر ابتم تنقلتي ابتم نبيات ابتم نحنا انا زورو ابقوم كم توكلنا نرئ مالتي سلازي برشاطر بطعمي تناويصو بتي زرعيو ايدسب تمثل صحفات مسرعي بطعمي سنبيدو قصو تلويتو مكانتوين مسو انتي كوينم تجنقو يلو مالتي نرسي انسي سلام يبولهم يدو كل جزء مملخت طاوت سلام يبولهم رجعت يبولهم مالتي كل جزء مچنا مشغار يملو مالتي مو اتي اتا نغستي بيت نغس مكانتن زوصحم ነገር ናቤት مسح اتوت اتا نغستخا خمزي الى بلت ونغس زلالم هياو كون حساباتك አይጨና ገጽካዊን አይለወጥ መንፈስ ቅዱስን አማልክቲ ዘሎ ሰባይ አመንግስትኻ አሎ በዘመን አቦኻ ድማ ብርሃን አምሮን ከምቲ بطبب أمالختي زخونة طبب ترخبو ونقص أبوها نقص نبكاسر بعلو أبوها قبل علي إتوم طببنياتن أسمتنياتن كلادان قصرتن كواخبتن شمو أبتي تنقص بشات أريلس أو علو دانيال بلس منفس فلتاتن مستوى عالم ترقام حلمن مقلاس مسترن مقنع التطلالة فنقرن تاريخي محج دانيال تسوع نسو إنه تترقمو كيف لتأكايل فلولا حجي سبيتو እንታይ ትብላላ ማለት እዩ ተንስ እዚ ነገር እዚ አይጨነቅካ ማለት ነው ታ ንግስቲ አይጨነቅካ ተንስ ትብላላ ስለዚህ ኣብ ጊዜ ኣብ ዘመን አቦኻ
ድማ ብርሃንና ኣእምሮን ጥበብ ዝነበሮ ዳንኤል ንሱ ይጸዋዕ ትብላላ ማለት እዩ ዳንኤል ተጣላለፈ ሕልሚ ናይ ምፍታሕ ተኽእሎ ሂብዎ እዩ እግዚአብሔር ባዕሉ ዝሃቦ እዩ እሞ እሱ ተጸዊዑ መጽዩ ማለት እዩ ሕጂ ዳንኤል ጽቡቕ ምኽሪ ሂብዎ ክመሃርዶ ኣይግባኦን ነይሩ ቤልሻፀር ካብ ናይ ኣቦ ሓጉሲ ክመሃርዶ ኣይነበረን ክመሃር ይግባኦ ነይሩ ብሓቂ ምክንያቱ ክንደይ ግዜ ተዳናጊሩ ክንደይ ግዜ ኣምልኾ ጣዖት ገይሩ በዓል ኣብ ጎልጎል ዱራ ነዚ እንተዘይሰጊድኩምሉ ናብ ኣፋ ናብ እቶን ግሁር ሓዊ ክድርበየኹም ኢልዎም ነይሩ እንደገና ከዓ መሊሱ ከዓ ካልእ ገይሩ ስለዚ ካብዚ ክመሃር ይግባኦ ነይሩ እታ ንኽብረይ ኢለ ዝደኮምክዋ ዓባይ ባቢሎን እዚኣ ዶ ኣይኮነትን ኢሉ መወዳእታ ግን እግዚአብሔር ኩነታቱ ምስ ረአየ ግን ናብ እንስሳ ከም ዝለወጦ 7 ዓመት ዝኣክል እንስሳ ኮይኑ ድሓር ልቡ ተመሊሱሉ ናብ መንግስቱ መጽኡ እዚ ኩሉ ይፈልጥ ይበሻጽ ይፈልጥ እዩ ሓጢአት ማለት እቲ እናፈለጠ እቲ ሰናይ ምዃኑ ዘፈልጥሞ ንዑ ሓጢአት ይኾነ ኢሎ ማለት ስለዚ ናይዚ ቤልሻፀር ካብ ናይ ነብኳናጾር ከነዋድሮ ከለና ነብኳናጾር ምሕረት ተገይሩሉ እዩ እግዚአብሔር ምሕረት ገይሩሉ እዩ ቤልሻፀር ግን ምሕረት ኣይገበረሉ ስለምንታይ እንተዳኢልና እንዳፈለጠ እንዳተረደአ እዩ ዝገብሮ ዘሎ ነዚ በደልን ሓጢአትን ካብ ኣቦኡ ተማሂሩ ኣቦይኮ ከምዚያ ምስ ገበረ እዩ ከምዚያ ኮይኑ ኢሉ ክምለስ ሙሉእ ዕድል ነይርዎ ማለት እዩ ሙሉእ ግዜ ነይርዎ ነገር ግን እናፈለጥካ እናተረዳእካ እትገብሮ ሓጢአት ብጣዕሚ ሓደገኛ እዩ ብጣዕሚ ሓደገኛ እዩ ሓደ ሰብ ንክርስቶስ ኣስተማቒሩ መጽሓፍ ቅዱስ ፈሊጡ ጣዖት ከምለኽ ከሎ ብጣዕሚ ከቢድ ዝኾነ መጽዓቲ ኣባኻ ዝወርድ ማለት እዩ ስለዚ ሽዑ ዳንኤል ኣብ ቅድሚ ንጉስ ኣምጽወት ንጉስ ካን ዳንኤል እቲ ካብቶም ኣቦይ ንጉስ ካብ ይሁዳ ዝማርኾም ደቂ ምሩኻት ይሁዳ ዝኾንካ ዳንኤል ንስኻ ዶ ኸኢኻ ኢሉ መለሰሉ ኣነ ብዛዕባኻ መንፈስ ኣማልኽቲ ከም ዘለካ ብርሃን ምስትውዓል ብሉፅ ጥበብን ድማ ከም ተረኸበካ ሰማዕኹ ሕጂኻ እቶም ጠይባን ፈለጥትን ነዛ ጽሕፈት እዚኣ ከንብዋ እሞ ትርጓሜያ ከፍልጡኒ ኣብ ቅድመይ ኣምጽእዎም ግና ትርጓሜ እቲ ነገርሲ ከፍልጡኒ ኣይከኣሉን ስለዚ ዞም ጠንቆልቲ እዚኣቶም ጉዳዩ ክፈትሕሉ ኣይከኣሉን ሕጂ ዘለው ጠንቆልቲ ነቢያትካ ጉዳይኩምን ክፈትሑ ኣይክእሉን እዮም ሲድና ኢና ገንዘብና ነጥፍ ግዜና ነጥፍ ነብኣቶም ኮለል ክንብል ኣብ ክሳራ እናኣቱ ዳ እምበር እሳቶም ጉዳይና ክፈትሑ ኣይክእሉን እዮም ኣብ ግዜ ነብኳናፀር ጉዳይ ነብኳናፀር ክፈትሑ ይከኣሉን ሕጂ እውን ኣብ ግዜ ቤልሻፀር ጉዳይ ቤልሻፀር ክፈትሑ ኣይከኣሉን ስለዚ ካብዚ ዓብ ዝኾነ ትምህርቲ እንመሃሮ ካብዞም ክንሳገር ኢና ክንዕወት ኢና ገለ ከምዚ ክንገብር ኢና ኢሎም ተስፋን ሃፋን ዝቡኻ ከም ኣምላኽ ኮይኖም ዝዛረቡ ቦታ ናይ ኣምላኽ ዝወስዱ መንፈስ ኣምላኽ ዘይተዛረቦም ሓሰውቲ መምሃራን ሓሰውቲ ነቢያት ጠንቆልቲ ካብዚኣቶም ክንፍለ እዩ መጽሓፍ ቅዱስ ዝዛረበና ካብ ማእከሎም ታይግበሩ ውፁን ተፈለዩን ኣነኻ ክቕበለኩም እየ ወዳትን ኣዋልደይን ክትኮኑ ኢኹም ኣነኻ ኣምላኽኩም ክኸውን እየ ከም ዝበሎ ከላይ ቆሮንጦስ ምዕራፍ 6:18 ልክዕ ካብ ማእከሎም ታይግበሩ ውፁን ተፈለዩን ብልና ወላ ሓንቲ ክጠቕሙና ኣይኮኑን እዮም ወላ ሓንቲ ንዓናሲ ወላ ሓንቲ ከረጋግእ ዝኽእል ምጽንናዕ ዘለዎ ቃል ክቡና ኣይክእሉን እዮም ስለዚ ናብ ዳንኤል መጽ ዳንኤል ኣብ እግዚአብሔር ዝውከል ሰብ ኣብ ኣምላኽ ዝውከል ሰብ ከምቶም ኣውድ ነበሩ ጥበበኛታት ኣይኮነን እግዚአብሔር ዝመሃረ እዩ እግዚአብሔር ዝገልጸሉ ሰብ ካብቶም ናይ ከለዳውያን ጥበበኛ ጠንቆልቲ ዝበሃሉ ፍልይ ዝበለ ምክንያቱ ባዕሉ ኸማንታይ ገሊጽዎ ብዛዕባኻ ግና ብትርጓም ተጠላልፈ ነገርካ ምፍታሕ ከም ትኽእል ኢሉ ገሊጽዎ እንደገናኻ እንታይ መንፈስ ጥበብ ከም ዘሎ
مستوعل كم زلوها أو تجليس الله حجي هي بعد كبكايد بلاد لو زعبا هاجنا ترجمة مترجم تتقال في نجار كم مفتاح كم تخيل سميع لهم بارسي نزال صحفة يا ختن بقى ترجمة أدمى كتفلتن أنت كيلكاس كأي حريك تلبس در ورقة أكسر كتأثر أبتا من قستخا سالساي جزاء كتكوني خبره شو عدنا أنا لابكر من قص كم زيلو ملسه هي بعد كان عخا يخوني له ريوخو هي بعد كان عخا يخون لومي دلو طببنيات لومي دلو حسو تما مهاران تنقل تكين انتي يقبوليهم هي بيقبوليهم مالتي ገንዘብ يقبوليهم بجنزب كنسرح أيقبأنان دانيال هي بعد كان عخا يخوني اتخو قبرز قبأجين غيرو من تهيا بيلو أي سرحن سالساي من قستي ما أتان كخون يلو أي سرحن بخم أو تقبلكم بخم أو هابو إزبلنا بناس تقبلكم بناس أخا أقولقلو بجنزب أي كونن بهياب أي كونن بوركي كونن ببرور أي كونن عصبي كونن بعصبي كونن نحنا نسر زيابير بتصقو بمحرتو تصوعنا بدومو أدحيننا سلازي خاء بزي باه إلونا نخالقو السبات نتي صقا أملاك كنشطو يبلنان نتي وهبت زيابير كنشطو يبلنان زيابير ندانيال اتتقلالفه حلمين يفتح نبره مستوعل نبره فلي منفس نيرو نزي زنبره هيابات بجنزب كشطو أيدلين لومي بزحات أقلقلتي إنا الزبلو بزحات النبيات إنا الزبلو هابتيمم جنزب أخعبيتم بتي وهبت زلوم تتقيمم كاب أمنت جنزب كقبالو خلو بجهود نرئ لنا كابتم تختلتي نايت بيت كريستيان جنزب إنا تقبلوا هابتيمم لعلي سبهم كينهم بلتسيقهم إزي نتسأقى أملاخ كم مشات مالتي دانيال جن هيابات كان عاخا يخون زابير مسكن هيابات كا نعاخا يخون وهبتات كاوين نخالا هابو أيدلني بك أيدلني بس خوان يخون جن كمل سلكاي ولا لا مالتي زخون يخون نقص تاصحفت كان ببالو ترجمي أوين أفلط سلسلة هي أبيد يسرد له نجنزب لنا أين سرح أما فساونة نجنزب لنا أين سرح بزحات السبات بناي منفساونة كهبتم إلهم دحاس ولا مصحفتي يحاتمو بو كهبتمو إلهم يمتوعنا علامة زجورو مزامرتي زمرو بو غيرهم ما أتان كهبتمو إلهم يوم حجي دخون يخون እግዚአብሔር ዘሃበካ ወበት እግዚአብሔር ዘሃበካ ጸጋ بجنزب أي تشطو بوهبت كقبل يلكا بزي كهبتم يلكا كتحسب يبلكان كاب دانيال نمهارو نجر أزي أنا نسخومن كم دانيال كنكون قالونا مالتي ونقص طلوع الأملاخ نبخان بكانت صار منقستن عبيتن كبرن جرمان هابو سلتي نقص هابو عبيت كلهم عذاب وانجناتن قوقاتن أبكرمي ينقطقطون يفورهن نبرو نزدليو قتلو نزدليو بهوت كنبر حدقو نزدليو العلاب بلو نزدليو خا أواردو جناخ لبو العلم سبلا منفس خاطريرو مستعبيه كابزفان منقستو أوردو كبروتو وين توسدو كابدك سبتساقو لبو خمنا انسسا كونه مسعد قبر خادم ما سفره كم نبعر سعري أبلعو سقو بأولي ماي تلقى إذا خاتي العول أملاخ قبل علم منقستي سب كم زملخ نزدليو خا لعل كم زم لعليو كم زمقالو كم زقمالو كسع زاستو علو إزخونه حتى برشاصر ودو منم كازو كل فريدكا كنسخاس لبخا آيات حتكا كم زي بحق إمام هار رخيبو نيرو ملبم رخيبو نيرو جين أي قبارة سنك زي مقبارو جين زقادة دفرد الله اتي بزح برهان دبرهالو بزيادة زيادة خا تحتات النت يفطر له
كم تمتن برهان زبرهالنا كم متأننا أنا نسخمن نفرد مالتي كيف فلت أزجبرون النا فلت أزجبرون ننبيني بلشاتر بزح ممهار نيرو كوابوسي حدا أرستطرح زي كونسي بزح تماهيري كم مجمر تاتحيزو كل خناتات يعزبن يرئ نيرو مالتي بقبري كابتس درابيت سلازي نتقويتا سماي رأسغا الكالو جين تايلو نيرو حتى بشات أودو منمكا إذا كله فليتكا كنسغا سلبغان تاي قبرن آيات حاد كان نتقويتا سماي رأسغا الكالو نتقو أقحو بيت أب أملاقا أب كلميخا أمسوو أمو نسخان مقانتخان أنستخان عقبات كان ويني ستخملو نتوم زي ريون زي سمعون زي فلتون أمالغتي برورن ورقن أسرازن حاسينين عنشتن أمنن ودس كامبر نتي نستنفاسكا نقولن من قدخا أبيدو زحاز أملاغسي آيا خبر كايون سلازخا أتا نزا صحفت زيا نصحفت إيد كابيا التلاخت في موالتي كابي كابتي أنصارو تخد لها زي أبهير يا مسيا زا صحفت زي أخات ولا زلاخا مني تيكال فارسيني ترجمي دما مني أملاخ منجستها قصرون شرسون تيكال بميزان تمزنكا قليل كاترخبكا وفارسي منجستها تمقيلا نسميدون فارس توهبت مالتي له مودعتا بس حنات حج يوتو لذي انتايو قبز غيرو هو بابلون كتسعر يلكا اي تحسبونيخا اتناتا منادق ازيو كب زبلن مخا دابل وشتاوي مندقن دقاو مندقن تباهيلو يصوع سلازي ولا تحنتي مندق انت سجركا كال مندقكا الله مالتي ابلعلت مندقكا غاري كي ترفع انز حالفه ازيو غلغولي لكا خمس صرغاي مالتي باتل علي مالتي سلازي نعو فنسيكا كتاطيلكا زي حسبي اتي مأتويخا باسرازي مشغور زلو مانم سبك حالفو اي كاني صلايسي كمي غيرخا اطيلكا ناو خاص مو بتمكابابيخا كلها وتادرات አለዎ ابزغين كمي غيرو እግዚአብሔር አምላክ ንባቢሎን ከም ትወድቅ ገይርዋ ሃንደበት ድንገት እዚ ኮይንዎም ሜዶን ፋርስን ኩቋጸሮን ኮሎ ማለት እዩ እጂ ቂሮስ እንታይ ገይሩ ቂሮስ እዚ ፐርሻዊ ነቲ ማይ بمأكل بابلوني سنتيغ زحلف نيروتي روباناي إفراطيس نيل نا إفراطيس سلازي نزي روبازي انتاي غيرو قيروس انت دايلنا اليو نبكال كم زخيد اليو دحر بتي روبا نقيصي زلو ما يبولن بو اتيوم قطا نت نغوس تاي غيرو مالتي قتيلهم بتاليتي ابلنا مالتي بتاليتي قد 20 ساعه شعبل ساعه دانيال هاري قيح خدنو اكسادخا در ورق خاسرلو عززه بتا منግስት ሳልሳይ ገዛይ ኮምድማ አዋጅ አንገረሉ በታለይትያ በርሻጽር ንጉስ ከለዳውያን ተቀትለ ቀጣ ንዑቀት ይለሙ ማለት ከምታ ትንቢት ዝበላ ተመዚንካ ተረኺብካ ቀሊልካ ለዚ እግዚአብሔር ሚዛን አለው ንዓይና አሐትኩም ምን መዝነናይ በርሻጽር ጥራህ አይኮነን ድሞዝኖ ግብርታትና ይምዘኒ እንታይ ይዝረ እንተዳይልና ግብርታትና ይዝረ እግዚአብሔር ዋና ነገር ዝሪኦ ملكتنا إمنتنا جبريل نو نفس وقف ككم جبرو كفاديو عسبي مسايو كابزخا نردو مالتي نايزخونه يخون سب ممزني سلازن تايد بلو بميزان تمزنكا نايكزابير ميزان الله إذن ميزان زخا ناتيناتكم من جبرتاتيو أو أوز مزن صبو انت دا نقبر تخوينا صبو حما كفو نجر نقبر تدا خوينخا تخفو نجر مالت سلازي تمازين كاس قليل كا ترخيبكا سلازي منغستخا تمقيلان السميدون فارسن توحبت مسبولو بتاليتيا شعن مصيمكا ميدون فارسن تاغيرمو قتيلمو ابزي حجي تناي بابلون
أبقي داريس مدينة وخا ود 32 عمد كله نتا منجستين تاي جبرا تقبلها نبلنا مالتيو ناي بابيلون نجر أبزي أختيمو وديو مالتيو اسكي أبقدماي تسالونكي انتاي زبلنا معرف حموشته إزي دنجت نبابيلوناويان زموصم ودقت إنه أب راي يوحنس 18 تعباي بابيلون وديقا سفر أغانتن سفر عفون كفون كوينا دابلي زارب حجي إتا أب بولي كيدان أوادا دقا انتدا تردئنا نتانا راي يوحنس حجي زلا علماوي زخونت منفساوي زخونت بابيلون ناي سيطان زخونت بابيلون هايمانوتن بوليتيكان نخلطيو تتأرانف أملخو تعاوت زلوا ناي بابيلوناويان كا ملكت زلوا ساندين بعلا حدا كان ناي بابيلوناويان زخبروا زنبوريم لك حجوين بابيلون زي حج منفساوي زلا بابيلون كا نعا تخبرها مهنياتو تا ناي بابيلون أسر حيزات خيدلا كادا خال ناي بابيلوناويان امنتاتوين دتكبر نجارات الله زي نفسي تموتني زبل كا بابيلون زمس أي صحات كريستيانات سمس موته أي موتني ترانسفيريات خون تانوسو نفس ما ترانسفير تخون بر حدا سم ترى حنسا تفتيرو أي موتني زبل أمهارا ناي بابيلوناوياني سب مسموته جن استنفاس يعني بسماي تخيل دامبر نفسي أيقونتين تخيل سب ترى أميدو حنت كواخ فلت أيكني نقدر من قدنا مالتي تناي بابيلوناويان امنت زنبورو إنا نقلز لنا اسكي أمو أب قدامي تسولون كي معرف حموشة فقدر بعته دنجت إذا علمنا أما فنت أرى خم تأتو كاو كنرد نخيلنا معرف حموشة فقدي 4 اسكي نرأيه سلامن دحانن كبلو كلو نتنستي كلولا كم زحزا شعو طفات بدنجت يمصم كتون اي كملطن فقد 3 قداي تسلونكي معرف حموشة فقد 3 سلام دحان كبلو كلو اجي ترغاغيم يمنيروم بشاصر مكانتون كلهم بقى وينسوتي نيروم او صلاي كمصناي دبل حساب اب امرهم بفصم اي نبره مخنياتو تي قصلتات اتوم وتحدرات كله ريخه صلاي بين غيرو خاطيل كاي تحسبونيا تروبا خاي فراچسكا سن بعلوين معصوتات الله جن اتو معصوفت غزيتي تخفيتو نيرو مالتي اتو ماي تعاليو وشتي صلما سلازنبر اتيوم قطا نت نغوس يم قتيلم مالتي لك حجخا اذا حج زلا بابيلون كا دنگتيا كتودق مالتي ابتي سب زي حسبولو ولا حجوين بزلا عالم تدنيقس نت اراويت صعبت نتقبل سغولو نز اراويزس من يمسلو من كخواغو يخل حجوين كوميات ولا العالم نبابيلون كتفا زخل سمانيو نبابيلون كسعرا زخل سمانيو يمدولو دلو بزلا عالم كاد الدحري حسابنا بابيلون يا تخيدلا كم نري ادلنا عالمنا مالتي حجي لك بابيلون تعبيتنيا እንደገና ኻ መበለት ኮይነ አይነብርኒ እንትብል ማለትዩ አብራይ ዮሐንስ ምዕራፍ 2 ለና መበለት ኮይነ አይነብርኒ ትብል ነበረት ኢዛቤል ማለትዩ እጂ ልክ ሕጅኻ ኮም ዓይነታ ተሐሳስባ ዘለዋ እያ ግን ጥፋት ብድንገት ይመጾም ከቶ አይከመሉ ንስኻትኩም ግና አሕዋቴ ኩላትኩም ደቂ ብርሃን ደቂ መዓልቲ ይኹሞ እታ መዓልትያ ከም ሰረቂ ከይትመጾኩም ሲ ኣብ ጸልማት ኣይኮንኩም ዘለኹም ንሕና ናይ ለይትን ናይ ጸልማትን ኣይኮንናን እታ መዓልትያ ከም ሰረቂ ኮይና ከይትመጾኩም ከም ሰረቂ ማለት ኣይ ማለት እዩ ድንገት ኮይና ከይትመጾኩም ይብለና ኣሎ እሞ ተጻዊዕት ሕጂ እንታይ ምስ ባቢሎን ከይንጠፍ ካብ ባቢሎን ውጹን ተፈለይኒ አብራ ዮሐንስ 18 فقد 4 ኃጢአታ ካብ ምድሪ ክሳዕ ሰማይ ተጸብጽፊሞ አቱም ህዝቤ ካብቲ መዓታ ምንት ከይትካፈሉሲ ካብ አንታይ ግበሩ ውጹን ተፈለይን ኣብ ባቢሎን ድሕር ጸኒሕና ባቢሎን ተደምሲሰ ባቢሎን ጠፊያ ከም በሐድሽ ከም ደይ ትስራሕ ገይርዋ እግዚአብሔር አምላኽ ሳብ ሕጂ ኣይተሰርሐትን ሳዳም ሁሴን ክሰርሓ ሓሲቡ ነይሩ ከይተኻወነሉ እኸሎ መይቱ ማለት እዩ ስለዚ ሕጂኻ እዛ መንፈሳዊት ባቢሎንካ ወዲቓ
ወዲቓ ዝብላሎ ካብ ብሉይ ኪዳን ዝነበረት ባቢሎን ወዲቓ እዚኣ ኸ ክትወድቕ እያ ማለት እዩ እሳ ከም ዝወደቐት እዚኣ ኸ ከም ትወድቕ እሞ ንሕና እንታይ ንግበር ዝብል ሕቶ ብመሰረት መጽሓፍ ቅዱስ ክንመላለስ ይግባአና ካብ ዓለም ክንወፅን ክንፍለን ይግባአና ካብቲ ኣካይዳ ናይ ዓለም ካብቲ ኣካይዳ ናይ ባቢሎን ካብኡ ክንፍለ ይግባአና እቲ ናይ መወዳእታ ጻውዒት ንዛ ዓለም እዚኣ ዝቐርበላ ዘሎ ካብ ባቢሎን ውፁን ተፈለዩን ነቲ ሰማይን ምድርን ባሕርን ዓይኒ ማያትን ዝገበረ ስገድሉ እዚ ማለት እንታይ ማለት እዩ ነቲ ይሃወ ዝኾነ እግዚአብሔር ስገድሉ ዳንበር ንኻልኦት ኣይትስገዱ ነቲ ይሃወ እግዚአብሔር ንሰግደሉ ከም ዘለና ካብ ካልኦት ኣማልኽቲ እግዚአብሔር ዝፈልዮ እንታይ እዩ እግዚአብሔር ፈጣሪ ብምዃኑ ማለት እዩ ፈጣሪ ሰማይን ምድርን ዝፈጠረ ንሱ ናይ ፍጥረቱ ምልክት ከዓ ሰንበት እያ ኣብ መንጎይን ኣብ መንጎኹምን ምልክት ምእንቲ ኮናሲ ሰናብተይ ሃብኩኹም ኣብ ሕዝቅኤል 20 ኸ ኣነ እግዚአብሔር ኣምላኽ ምዃነይ ምእንቲ ክትፈልጡሲ ኣብ መንጎይን ኣብ መንጎኹምን ትእምርቲ ክኾና ኢለ ሰናብተይ ሃብኩኹም ብለና ስለዚ ሰንበት ኣምላኽ ነቲ ፈጣሪና ነቲ ሰማይ ምድርን ዝፈጠረ ይሃወ ዝኾነ ንዑ ንሰግደሉ ከም ዘለና ምልክት እያ ሳንደይ ከም ሰንበት ጌርና እንተዳ ተቐቢልና ግን እዚ ንባዕሉ ሓደ ኣምልኾ ጣዖት እዩ ንመን ነምልኽ ከም ዘለና እዚ ክንፈልጥ ይግባአና ማለት እዩ ነቲ ዝሓገጋ ነቲ ሳንደይ ወይ ከዓ ተቐዳመይቲ መዓልቲ ኣምልኾ ክትከውን ዝሓገጋ ኣካል ወይ ከዓ በዓል ስልጣን ንዑ ኢና ነምልኾ ዘለና ማለት እዩ ሳንደይ ከም ሰንበት ጌርና መዓልቲ ኣምልኾ ንገብር ከለና ማለት እዩ እንተዳ በታ እግዚአብሔር ኣምላኽ ዝሃበና ሰንበት እግዚአብሔር ኣምላኽ ኣኽቢርናኻ ነቲ ሰንበት እግዚአብሔር ኢሉ ኣዚዙ ዝሃበና ንዑ ንሰግድ ኣለና ማለት እዩ ኮታ ነቲ ኣዛዚ ንዑ ተምልኽ ከም ዘለኻ ምልክት እዩ ሞ ክቡራት ኣሕዋት ኣነ ንስኹምን ኣብ መወዳእታ ዘመን ናይ መወዳእታ መጠንቀቕታ ይወሃባሎ ዕድል ይወሃበና ኣሎ በቲ ቃሉን በቲ ትእዛዛቱን ከም ፈቃዱን ክንመላለስ እግዚአብሔር ንዓይን ንዓኻትኩም ይጽዋዓና ሎሞ ከም ኮይና ክንነብር ክንመላለስ እግዚአብሔር ብምሕረቱ ይደግፈና ስለዝነበረና ጊዜን ሰዓትን ክብሪ ኩሉ ዕቤት ኩሉ ንስሙ ይኹን ጸሎት ጌርና ክንዓጽና ኣቦ ዘለዓለም ጻድቅ ቅዱስ እግዚአብሔር ኣቦ ብምሕረት ሃብታም ዝኾንካ ኣምላኽ ሳህልኻ ዘይተፈለየና ምግላጽካ ዘይተፈለየና ኣቦ ነመስግነካ ኣለና ወጎይታ ብርሃንካ ይብራህ ካብ ዓለም ወፂና ናባኻ ክንጥምት እግዚአብሔር ኣምላኽ ካብ ውዲት ናይ ሰይጣን ክትሕልወና ካብ መፈንጠራታት ናይ ባቢሎን ክትስውረና እግዚአብሔር ንልምነካ ኣለና ንሰምዑ ኩሎም በረኸትካ ስለደሎም ስለዝነበረና ጊዜን ሰዓትን ነመስግነካ ስለ ስም ወድኻ ኢየሱስ ክርስቶስ አሜን